ቀዳማይ ጸብጻብና ክንሓልፍ ከለና ቀዳማይ ሚኒስትር ኢትዮጵያ አብይ አሕመድ ሃገሮም በውዲት ዓለም ለኸ ማዕበል ነቐፌታ ተሓልፍ በምህላዋ አፍሪካውያን ኣብ ጎኒ ኢትዮጵያ ጠጠው ክብሉ ባይቶ ጸጥታን ሰላምን ሕብረት አፍሪካ ኣብ ዘካየደ ዕፁ ኣኼባ ተረኺቦም ጸዊዖም ከምኡውን ኣብዚ ሰሙን ንወለንተኛታት መንእሰያት ኣብ ዘስምዕዎ መደረ ዝዓበየ ዝንኣስ ኣብ ልዕሊ ኢትዮጵያ እንተዘመተውን ሃገሮም ብዝኾነ ጽዕንቶ ጠጠው ከም ዘይትብል ኣፍሊጦም ኣለዉ ብኻልእ ወገን ትሽዓተ ሰብኣውያንን ዘይመንግስታውያን ትካላት ረድኤትን ኣብ ሕብረት ሃገራት ኣምባሳደር ዩናይትድ ስቴትስ ንዝኾና ንሊንዳ ቶማስ ግሪንፊልድ ነቲ ኣብ ኢትዮጵያ ክልል ትግራይ ዘሎ ኩነታት ዝጠመተ ደብዳቤ ልኢኾም ኢለን ኣለዉ እስክንድር ፍሬው ካብ ኣዲስ ኣበባ ንዝለኣኸ ጸብጻብን ነዚ ደብዳቤ ዞም ትካላትን ጠሚራ ሳራፍ ሳየ ከተቅርበያ ቀዳማይ ሚኒስትር ኢትዮጵያ አብይ አሕመድ ኣብ ሕብረት አፍሪካ ባይቶ ጸጥታን ሰላምን ኣብ ዝሰሙን ኣብ ዝገበረው ዕፅዋ ኺባ ሃገሮም ዝተፋሕሰ ውዲታዊ ጥቐነን ዓለም ለኻዊ ማዕበል ነቐፌታን ይወርዳሎ እዚ ድማ ነቲ ኣብ ገዝኣት ሃገሮም ልዕልና ሕግን ምኽባር ዝግበር ዘሎ ምንቅስቓስ ዝመበገስ እዩ ብምዃኑ አፍሪካውያን ኣብ ጎኖም ጠጠው ክብሉ ጸዊዖም ቀዳማይ ሚኒስትር አብይ ኣብቲ ዘስምዕዎ መግለጺ ከም መጋቢት 2010 እዋን ለውጢ ስጋብ 2013 ኣብ ትግራይ ኩናት ዝተኻየደሉ እዋንን ብድሕሪኡ ንዘሎ ኩነታት ጠቒሶም ኣብ ትግራይ ዝተኻየደ ሕጊ ምኽባር ክብሉ ዝጸውዕዎ ስጉምቱን ኣብዚ እዋን ዝርከበሉ ኩነታት ነቲ ቤት ምኽሪ ኣረድዮም መንግስቲ ኣብ ትሕቲ ቀይዲ ንዝወዓሉ መራሕቲ ሕወሓት ናብ ፍርዲ ከም ዘቕረበን ብዝለዓለ ክሕደት ሃገርን ኣብ ልዕሊ ህዝብን ሃገርን ብዝፈጸምዎ ገበን ዝድለዩ ዘለው ስጋብ ሕዚ ዘይተታሕዙ ንምሓዝ መንግስቶም ይጽዕር ከም ዘሎ ኣብዚ እዋን ፈላምነት ንህቦ ተግባር ግና ዳግመ ህንጸት ትግራይን ዜጋታትና ናብ ንቡር መነባብሮኦም መምላሶም ምርግጋጽን ኢሎም ኣብቲ ክልል ኮነ ተባሂሉ ኣብ ልዕሊ ህዝቢ በደላት ይፍጸማሉ ዝብል ግና መሰረት ዘይብሉ እዩ ክብሉ ነጺጎሞ ናብ ክልል ትግራይ ዛጊድ 4.1 ሚሊዮን ሰብኣዊ ሓገዛት ዝተባጽሐ ምዃኑ ዝሓበሩ እቶም ቀዳማይ ሚኒስትር ጉዳይ ትግራይ ኣተሓሳሲቡና እዩ ዝበሉ ዓለም ለኸ ትካላት ግና በቲ ዝበልዎ መጠን ከም ዘይተንቀሳቐሱ ተዛሪቦም ስጋብ ሕዚ እቲ 70 ሚእታዊ ዝኸውን ሓገዝ ብመንግስቲ ዝቐረበ ምዃኑ ጠቒሶም ሕወሓት ብዝጀመሮ ልዕልና ሕግን ምኽባር ኣብ ዝተኻየደ ወፍሪ ተፈጺሞም ዝተባህሉ ጥሕሰት ሰብኣዊ መሰላት ንምምርማር እውን መንግስቲ ጭቡጥ ስጉምትታት ምውሳዱ ጠቒሶም ምዞም ምርመራታት ተታሒዙ ምስ ዝምልከቶም ኣካላት ሕቡራት ሃገራት ተሓባቢሩ ንምስራሕ መንግስቲ ፈቃደኛ ምዃኑን ኣፋፍኖት ሂቦም ኣብዚ ጉዳይ ምስ ኣህጉራውያን ትካላት ንምስራሕ ድልው ምዃኖም ገሊጾም እዮም ብፍላይ ኮሚሽን ሰብኣዊ መሰላትን ህዝብታትን አፍሪካ ምስ ኮሚሽን ሰብኣዊ መሰላት ኢትዮጵያ ሓበራዊ ምርመራ ከካይድ ከም ዘፍቅዱ ሓቢሮም ኣብዚ ከቢድ እዋን ሕብረት አፍሪካን ኣባል ሃገራትን ዝገበሩልና ኣፍሪካዊ ምትሕብባር ነመስግን ኢሎም ቀዳማይ ሚኒስትር አብይ አሕመድ ንኣፍሪካዊ ጸገም አፍሪካዊ ፍታሕ ኣድላይ ምዃኑ ምግላጾም መበገሲኡ ኢትዮጵያ ክትከተሎ ዝጸንሐት ፖሊሲ ምዃኑ ወሃብ ቃል ሚኒስትር ጉዳያት ወጻኢ ኢትዮጵያ ኣምባሳደር ዲና ሙፍቲ ይዛረቡ እዚ ዝጸንሐ ናይ ኢትዮጵያ መርገጺ እዩ ጉዳይ አፍሪካ በአፍሪካውያን ኣብ አፍሪካ ክፍታሕ ኣለዎ ዝብል ዝጸንሐ እምነት ዘለዎ ሃገር እያ እዮም ዝበሉ ስጋብ ሕዚ ብግልጽ ዝፍለጥ መርገጽ ዘስምዑ ኣቦ መንበር እቲ ኮሚሽን ሙሳ ፋኪ መሐመድ ኣብ ጅቡቲ ኣብ ዝተኻየደ ኣኼባ ኢጋድ መንግስቲ ኢትዮጵያ ኣብ ሃገሩ ሓድነት ግዝኣቱ ንምሕላው ዝወሰደ ወሳኒ ስጉምቲ እዩ ክብሉ ካብ ዘስምዕዎ ደገፍ ወጻኢ ዝተሰምዐ ነገር የለን እንታይ መርገጽ ሕብረት አፍሪካ ክብል ሪፖርተርና እስክንድር ፍሬው ንኣምባሳደር ዲና ሙፍቲ ዝተወከሶም ሕቶ አፍሪካ ድርጅት አቋም ሲባል የአፍሪካ ሀገሮች አቋም መውሰዱ ይሻላል ብዙሓት ሃገራት አፍሪካ ንጎረባብ ተናሓዊሱ ኣብዚ ሕጊ ናይ ምኽባር ወፍሪ ደጊፎምና እዮም ብዝግባእ ድማ ኣመስጊናዮም ኢና ደገፎም ከም ዝቕጽል እውን ተስፋ ንገብር ንሱ ድማ እዩ ንዓና ደገፍ አፍሪካ ሃገራት እንብሎ ገለ ዝሓንገዱ ሃገራት ወይ እውን እቲ ሓቂ ዘይተረድኦም ሃገራት ክህልው ይኽእሉ ንሱ ኣብ ከይዲ ዝፍታሕ ዝኸውን እዮም ዝበሉ ቀዳማይ ሚኒስትር አብይ አሕመድ ስልጣኖም ንዝዛዘሙ ሰብ ሰናይ ፈቃድ መናእሰይ ኢትዮጵያ ኣብ ዘስምዕዎ መደረውን ከምዚ ኢሎም ነይሮም ኢትዮጵያ አሁን ባለችበት ሁኔታ ከግራ ከቀኝ ከፊት ከኋላ መገመት በሚያዳግት ሁኔታ ትልቁም ትንሹም ኢትዮጵያ ኣብዚ እዋን ብኩሉ መዳይ ንምግማቱ ብዘጸግም ዝዓበየ ኾነ ዝነኣሰ ተረባሪቡ ዝተለዓለሉ ኩነታት እዩ ዘሎ ናይዚ ፕሮፓጋንዳ ሓሶትን ጽላኣትን ቀንዲ ዕላማ ኣይግዛእን ኢላ ንኻልኦት ሃገራት አፍሪካ ኣብነት ዝኾነት ሃገር ሕዚ ድማ ድኽነት ኣይደልን ምዕባለ እየ ዝመርጽ ምልማን ኣይደልን መሃብ እየ ዝምነ ብምባላ እዚ ሃገር ኣብ ዝጠጠው እንተዘየቢልናያ ንሃገራት ጸለምቲ ኣብነት ክትከውን እያ ዝብል ስግኣት ኣንጸላልዩ ይርከብ ሎሚ ኸረጋግጸልኩም ዝኽእል ይብዛሕ ይንኣስ ይዛረቡ ብዙሕ ሓሶት ይዘረብ ኢትዮጵያ ሎሚ እውን
بناي دق حبرتن صعرن بجغانو مناسي تحجيزا ابنت عبيتن مرأي هاجر صلمتن كوينا كابل منا اتناقف هاجر مخانا زخنا مدراو حيلي كترفو زي خليو ولا كواني على ميدياتات بحادة دمس انت تزاربو نحنا إثيوبياويان الرأيانا كاب إثيوبياو معبالة أين العلن يوم زبالو إذا خمزيلن كله نبت شعت تزقعو تكالا سب أو حجزن راديئتن نت أبكل التجراي زكاي زلقون زعمل كتوم أوجب حبرات هاجرات أمباسادر يونايتد ستيتس سخنا ناليندا توماس جرينفيلد كتامهم زنبرو لدبدابي بسولس ليخوم لن اتوم تكالات ابت دبداب بخمز بلوو كبز حلف عامت 4 حدار كل تشحن عسران جميرو قدام كبل نخلل تجراي كم محادر مزز انحى هزبا ويانا حرنت تجراي ركب زلوهم حيلتات إرترا من الشاخل الأمحران حيلتات فيدرال منقستن بزتوصاصو بزتفترة قوانسي لعل 3 مليون سبات من مزبالو من لعل سوسان حادن شح سبات دما ناب سودان مسدادون بمتقاس أبزا خيدي دما بسقاب بقبانات كينات كحتتو زخقلو قبانات مفزامون بمقلاز كمتن بريزيدانت بيت مخرج التحبرات هاجرات نتقو دايك قدام النتيبان كريئون حتى تيلوم نتدبداب بزل أخو نأمنستي انترناشنال هيمون رايس ووتشن حويسو تشعت تساو أويانن زي منقستاويان تكالاتن كم زخانو تفليتو نمسجنا كسرة زي راديو دمس أمريكا يو نابفولي مدلاو نحن حلفينا وتعدرات إثراء أو كل التجري مبرع أو زوبا وردا إيروب نسوسان سلستن سلاموين سبات قتيلهم 58 آبايتي أنديدهم قبل نمحبر سب إيروب زحلق إيروب أدفوكسي أسوسيشنز تبعله من قصاو زي كونت كلافليتهم أبتو زوبا وردا سعسيد عدا أنبا وتعدرات إثراء 10 شركات كلتشن 10 سلستن عام تمرت إثيوبيا نشدوش سلاموين سبات قتيلهم قبل حدا نبارن VOA قليت لهم إذا خمزيرن كله وتعدرات إرترا أب سمين معرب تجري وردا تحت قرارو أبزعته الأوان أب حنت تابع طرح كاب 10 شخص ب8 عام 900 3 دقة تبعتيو قتيلهم قبل أبلا الصدرون متعابيتون كم زتقتلوا تزارب حدا من سين VOA قليت لهم قبر مدن نأبو منبر إيروب أدفوكسي أسوسيشنن نبرتن بمزرراب نازم الكتم أكالات رئيتون بمحواس نزسعب مدى بعد دليلهم كبرات سمعتنا أبزو قداي نزمل كتم أكلت نمزرراب نسومنات كنسرح كم زتنحنان قال يمك علامة أيقاتون لعلي 10 سمعالتات كم زقبرو كنقل زالكم نفتو ناب قبر خيل فوقمي نبارنتو أب كتم عدقرات سخونة إيروب أدفوكسي أسوسيشن أبو منبر آتو سيوم يوهانس ني VOA بسلك كم زقلصو وتعدرات إيرترا وردا إيروب قتلتن صوتاوي عمسن فسيمام نبرت سريقهم منبر أبايت أقاصيلهم كبل قليسو بفلاي سران شمونتن 19 تحساس كل 2013 عام تمرت زوردو وطفات كمز كبل مليسو هذه خطلت نحنا بأبالاتنا درجاتنا يو سوفان سلسلنا زلسحيوكين كأول علوم شكع 7 فرولي ناني ምክንያቱም ቶም መዝባሕቲ እውን ተወሲዶም ተሓርዩ ትሕር ወርሒ ትሕር ፍልተሰሙን ትሕር ሰለስተ ሰሙን መማቶም ዝንገር ዘሎ እንደገና ተረሳኦም ዝርከብ ስለዚ እቲ ዘሎ ቁጥር ንሕና ብደረጃታትና ይሁን 63 እዩ ببهل إيروب صوتاوي مدفرتي زقاتمن دق نستيو كزاربا كبيد بمخانو بمقصار نمقلاس انتس أقامون اتقابل من فتصامو جن رقصانياتاتينا كبل أتوسيوم حبيرو موخانن حرزون أبستبهالو تابعاتات ميلشا أبايتي بزبل سبب 58 أبايتي بوتادرات إيرترا كمستقاصلو أتوسيوم وستشغاليسو تقتلت مكسال أبايتن كالوت قبناتن زساريولو أقباب زتحدث أتوسيوم زكولو كفتر كالو نابتبوتاز تلعاخو سبات نت ريبورت سريحهم كابت كبابي كمزل أخو اللومن كل سب تبدالاي سلازخونة مردعتان مركاب كبيداينا برانيلو تقتلتن كالوت مقهاز سبعي مسلاتن نوانا فسامي سراح قزياوي محدار تقراي دكتور ملو نقا بأكار رخيبو كمزنا قرام بمحبار كمزيلو
ኩነታት ነግርናይ መገናት ዋና ጊዜያዊ ምሕዳር ዝኾኑ ዶክተር ሙሉ ባዕለይ ኣካል ረኽበ ነይረ ብጣዕሚ ይሓዝኑ እዮም ባይዘወይ ብጣዕሚ እቲ ነገር ብጣዕሚ ዝስምዖም ሓዘኖም ገሊፆምለይ ኩነታት ግን ባዕልና ክንግዝቦ ከለና ካብኡ ንላዕሊ እዩ እቲ ቅትለትን ምቅፃል ኣባይትን ዝተፈጸመ ኣብ ዓሌተና እንዳሞሳ ሓዊሱ ኣብ ዝተፈላለዩ ጣብያታት ምዃኑን ዝተቐትሉ ብዕድመ ዝደፍኡ ዓበይትን ዝርከብዎም ብበዝሒ መናእሰይ ደቂ ተባዕትዮን ዝተወሰና ደቂ ኣንስትዮን ይርከብኦም ክብል ገሊጹ ተሓተቲ ናይዚ ኩሉ ጥፍኣት ወታደራት ኤርትራ ብምዃኖም ብዘይወዓል ሕዳር ካብ ትግራይ ክወፁ ኣለዎም ኢሉ ኣቶ ስዩም ሓደ ንድሕንነቱ ብምስጋእ ሽሙ ክግለጸሉ ዘይደለየ ኣብ ዞባ ምብራቕ ትግራይ ወረዳ ሳዕሲዕ ጻዕዳ እምባ ጣብያ ኮማስባሓ ቁሸቱ ታፋ ነባሪ ዝኾነ 16 ለካቴት 2013 ዓ.ም 6 ሲቪላት ብወታደራት ኤርትራ ተረሺኖም ኢሉ ካብ ዕዳጋ ሓሙስ ኢሎም ጣብያ ማማ ባይታ ምትወጥሑ ኣው ረሽኖም ኤርትራ ሰራዊት እዮም ብዕለት 16 ተረሸንዎም ኣለው ሰላማውያን ሰራዊት እዮም ተለይ ገሊኦም ካብ ሑመራ ተፈናቂሎም መጥዮም ኣብ ዓዲግራት ናይ ተፈናቀልና ተቃውሞ ተውቀንዮም ካብ ዕዳጋ ሓሙስ ተመሊሶም ናብ ትግራኦም ናኸዱ ቤተሰቦም ዘለዎም ኣብ መንገዲ ረሽኖም 6 ሰብ ተረሽኖም 6 ብዕለት 16 ዝህዝቢ ኪዳና ምህረት ማለት ውታፋ ኣብ ዝተባሃለ ቁሸት ጥራሕ ናይ 8 ገባራት ኣባይቲ ብወታደራት ኤርትራ ተቃፂሎም ክብል ሽሞም ዘርዚሩ ናይ ዕጡቃት ምልሻ ብዝብል ሰበብ ዕጡቃት ናይ ዘይኮኑ ብዙሓት ኣባይቲ ተቃፂሎም ኣለዉ ኢሉ ኣነ ናይ እንዳሓውበይ ተቃፂሉ ናይ ደቂ ሓውበይ ናይ ቤተሰበይ ጎረቤተይ ተቃፂሉ ናተይ ይኾነን ኣብ ሓንቲ ቁሸት እንተን 8 ብጣብያ ደረጃ ብጣዕሚ ብዙሕ ኣብ ታሕታይ ዝባን ዝተባሃለ ባይታ ድማ ናይ 13 ገባር ተቃፀለሎ ብዙሕ በቃ ጠቕላላ ንክትዛረቦ ከቢድ እዩ ወታደራት ኤርትራ ንሰባት ክቐትሉ ከለዉ ይኹን መንበሪ ኣባይቲ ከቃፅሉ ከለዉ ግደፉ ዝብሎም ስለዘየለ ዕላምኦም ንናይ ትግራይ ብሄር ንምጥፋእ እዩ ክብል ኣምሪሩ ይገልጽ እንስሳ ከም ድልየቶም እናወሰዱ ከም ዝሓርዱ ብምግላጽ ህዝቢ ትግራይ ይሳቀ እዩ ዘሎ ማሕበረሰብ ዓለም ብትክክል እናሰርሐ እንተኮይኑ እዚ ሰራዊት ካብዚ ሃገር ፀንቂቑ ክወፀልና ክሕግዙና ንደሊ ኢና ክብል መልእኽቱ ሕሊፉ እዚ ከምዚ ኢሉ ካሎ ኣብዚ ሕዚ እዋን ኣብ ከተማ እንዳስላሴ ጣብያ ባዶ 2 ነባሪን ናይ ትውልዲ ዓዱ ኣብ ወረዳ ታሕታይ ቆራሮ ጣብያ ማይ ጥምቀት ዝኾነን ንድሕንነቱ ክብል ሽሙ ክግለጸሉ ዘይደለየን መንእሰይ ምሁር ወታደራት ኤርትራ ኣብ ትውልዲ ዓዱ 8 ሕዳር 2013 ዓ.ም ካብ 16 ዓመት ዕሸል ክሳብ 80 ዓመት ዝዕድሚኦም ብዙሓት ሰባት ከም ዝቐተሉ ገሊጹ ናይ ስጋ ኣዝማዱን ዝፈልጦም መተዓቢቱን ኣዕሩኽቱን ከም ዝተቐተሉ ኣፍሊጡሎ ሓይልታት ፌደራል 8 ሕዳር 2013 ዓ.ም ናብ እንዳስላሴ ኣብ ዝኣተውሉ እዋን ወታደራት ኤርትራ ብጣብያ ማይ ጥምቀት ክሓልፉ ከለዉ ንጹሃን ሰባት ቀቲሎም ይብል ጣብያ ማይ ጥምቀት ዝበሃል ጣብያ ዝሓልፈሉ ግዜ ብዙሓት ሰራዊት ሰባት ቀቲሎም ዝሓለፈ ይፈልጥ የፈን ሰባት ዝፈልጦም ገሊኦም ብዘመድና ሰባት እዮም ገሊኦም ድማ ደቂ ዓድና ዝኾኑ ዝፈልጦም ሰባት እዮም ኣብ ልዕሊ ዘይተዓደቑ ኣብቲ ከባቢ ውግእ ኣብ ዘይነበረሉ ኣብቲ ከባቢ ሰራዊት ትግራይ ወይ ምልሻ ኣብ ዘይነበረሉ ወታደራት ኤርትራ ዘውረድዎ ግፍዒ እዩ ይብል ሰላማውያን ሰባት ኣብ ገዛ እንዳኣተዉ ከምኡ መንገዲ ክሓልፍ ዝረኸቡ እዮም ዝቐተሎም እዩ ሽዑ መዓልቲ ጥሪ 8 ሕዳር 2013 ዓ.ም 30 ሰባት እዮም ተቐቲሎም ካብዞም 30 ሰባት እዚኣቶም 3 ሰባት ጥራዮም ተቐቢሮም ኣብ ቤተክርስትያን ንውርቀብ ረኺቦም ተረፍቶም 27 ዝኾኑ ኣብቲ ዝወደቑ ባይታ ኣብ ሕዳር ተኮይኖ ሕዳር ተቐቢሮም ኣለዉ ኣብ ገደና ኣብ መረባ ተቐበሩ እዮም ኩሎም ማለት 27 ሰባት ካብ ሓደ ገዛ 2-3 ሰባት ዝተቐትሉ ከም ዘለው ብምግላጽ ሽም ዝርዝሮም ከምዚ ክብል ገሊጹ ሽም ንምጥቃስ ሓደ ሓጎስ ተኽሉ ስሉስ ዝበሃሉ ሰብኣይ ወዲ 66 ዓመት ይኾን እዮም ኣብ ገጾም ተቐተሉ ማለት እዩ ምስኦም ወዶም ግርማይ ሓጎስ ዝበሃሉ እውን 31 ዓመት ከባቢ ዝገብር እሱን ኣብ ገዛኦም ሰብኡ ዝተቐተለ ሳልሳይ ምስኦም ዝነበረ ገዛ ዞምኡ ነቲ ግርማይ ሓጎስ ዝተባሃለ ዞምኡ ወዲ ገረማርያም መመራ እዩ ዝበሃል ንሱ ወዲ 10 ዓመት ዝኸውን መንእሰይ ማለት እዩ እሱ ነው ዝተቐተለ ሓደ ገዛ ሰለስቲኦም ተቐቲሎም ራብዓይ ዝተቐተለ ገዛ ማሾ መስፍን ዝበሃል ወዲ 65 ዓመት ዝኸውን ሰብኣይ ማለት እዩ ካልእ ገረንጫ ልፍስሓ ዝበሃሉ ሰብኣይ ወዲ 80 ዓረቢ ሰብኣይ ማለት እዩ ካልእ ቀሺ ሙሉ በረ ዝበሃሉ 50 ዓመት ዝገብሩ ሰብኣይ ማለት እዩ ካልእ ጥላሁን ብርሃነ ዝበሃል ወዲ 60 ዓመት ካልእ መላው ብርሃነ ዝበሃል ድማ እዞም ክልቲኦም ኣሕዋት እዮም ኣጋጣሚ ኮይኑ ወላዲቶም ብሂወት ስለ ዘለዋ በጃኻትኩም ዶ ሓዲስ ክቐበል እንደገለፉ ለይለን ተዛሪበን እዩ ዝበሃል እዋን እሱ ግን ዕድል የውፃን ክልቲኦም ተቐቲሎም ማለት እዩ ከምዚ እናበለ ስሞም ብምዝርዛር ሂወቱ ንምድሓን ካብ ሑማራ መፂኡ ኣብዚ ሂወቱ ዝሰኣነ ተኸስተ ንጉስ ይሓዊሱ ክሳብ 21 ዝዘርዘሮም ነበርቲ ጣብያ ማይ ጥምቀት ምዃኖም ምስ ሓበረ እቶም 9 ግና ካበይ ከም ዝመፁ ዘይፍለጡን መንነት ወረቐት ዘይብሎም ኣብኡ ተቐቲሎም ዝተቐብሩን እዮም ክብል ገሊጹ ኣብ ኣክሱም ዝተፈጸመ ጭፍጨፋ ይኹን
ኣብ ኢሮብን ካልኦት ከባቢታትን ዝተፈጸሙ ቅትለታት ኣብ ልዕሊ ደቂ ተባዕትዮ ዘተኮሩ እዮም። ኣብ ማይ ጥምቀት ዝተቐትሉ እውን ኩሎም ደቂ ተባዕትዮ ብምዃኖም ተመሳሳልነት ኣለዎ። መብዛሕትኦም ኩመል ኣብ ዝተባሃለ ቁሸት ዝተረፉ ድማ ኣብ ቁሸት ዓዲ ዓሎን ሶቆረን እዮም ተቐቲሎም። ኣብ ቀረባ ናብ ጣብያ ማይ ጥምቀት ተጓዒዙ ከም ዝነበረን ሰራዊት ኤርትራ ኣብቲ ከባቢ ሰፊሮም ከም ዝርከቡን እቲ መንእሰይ ገሊጹ። ናይ ሚሊሻ እዮም ብዝብል ኣማእቲ እንስሳት ማይ ጉዕ ተባሂሉ ኣብ ዝጽዋዕ ቤት ትምህርቲ ተዓጊቶም ካብ ዝሕዝውን ልዕሊ ሓደ ሰሙን ከም ዝገበራ ገሊጹ። ካብዞም ኣጣልን ኣባግዕን ሓረዱ እዮም ዝቅለቡ ይብል ብምውሳኽ ኣብቲ ከባቢ ዝርከቡ ኣብያተ ትምህርቲ ጣብያታት ጥዕናን ክሊኒካትን ኩሉ ንብረቶም ብወታደራት ኤርትራ ከም ዝተሰረቐን ከም ዝዓነወን ብምሕባር ባዶ ምትራፎም በአካል ተረኺቡ ከም ዝረአዩ ሓቢሩ። ኣብ ህዝቢ ትግራይ ይወርዳሎ ዝበሎ ህልቂት መወዳእታ የብሉን ዝበለ ንሱ ኣብ ትግራይ ዝተረፈ ንብረት የለን ብወታደራት ኤርትራ ተወሪሩ ዓለም ንሰራዊት ኤርትራ ካብ ትግራይ ኣብ ምውፃእ ክሕግዘና ይግባእ ክብል መልእኽቱ ሕሊፉ። ኣብ ዞባ ምብራቅ ትግራይ ተፈፂሞም ዝተባሃሉ ገበናት ቅትለት ምቅጻል ኣባይትን ካልኦትን ዝተሓተቱ ዋና ኣመሓዳሪ ናይቲ ዞባ ኣቶ ሃይለ ስላሴ ተስፋይ ነቶም ዝቐረቡ ክስታት ኣየረጋገጹም ኣሉታውን ኣይሃቡን ከም ዝክብሉ ጥራሕ መሊሶም። ኣነ ኢንፎርሜሽን ተኣኪቡ ተወዲቡ ተሰንቲኑ እየ ኢንፎርሜሽን ክብል ዝኽእል እምበር ዘይተወደበ ዘይተሰንተነ ኢንፎርሜሽን ኣይዛረብን። ካብ ዋና ኣመሓዳሪ ሰሜን ዞባ ምዕራብ መልሲ ንምርካብ ዝገበርክዎ ጻዕሪ ኣይተዓወተን። ይኹን እምበር ኣብ ቀረባ ምስ ቪኦኤ ቃለ መጠይቕ ዘካየዱ ዋና ፈጻሚ ስራሕ ጊዜያዊ ምምሕዳር ክልል ትግራይ ዶክተር ሙሉ ነጋ ኣብዚ ሪፖርት ንዝተጠቐሱ ክስታት ከይኮነስ ብሓፈሻ ኣብ ትግራይ ብዛዕባ ዝተፈጸመ ከምዚ ኢሎም። እቲ ናይ ፀጥታን ድሕነትን ጉዳይ ብዙሕ ስራሕ ደልዩ ግን ኣይ ተጀሚሩ ዘሎ ክባል ዝካል ኣብ ጅምርና ዘለና ንምንታይ ከም ዝፍለጥ ህዝብና ርእይዎ ዘይፈልጥ ከቢድ ሓደጋ በፂዎ እዩ። ናይ ንብረት ዕንወት፣ ናይ ሰብ ህይወት ምጥፋእ፣ ናይ ምድፋር ተፈላለየ ውስታት ንመሰረተ ልምዓት የተረፈ በፂሑ እዩ። ሰራዊት ኤርትራ ካብ ትግራይ ክወፁ ቃለ ምልልስ ካብ ዝገበርናሎም ሰባት ካብቲ ህዝብን ካብ ዓለም ለኸ ማሕበረሰብን ይቐርብ ንዘሎ ጻውዒት ዶክተር ሙሉ ነጋ ክምልሱ ከለው ሰራዊት ኤርትራ ይኹን ካሊእ ሓይሊ ካብ ትግራይ ክወፅእ ኣለዎ ኢሎም። እዚ ግልፂ ኣቋም እዩ ዘሎ ባይዘወ ናይ ኤርትራ ጥራሕ እንተይኮነስ እኒ ሓይሊ ዝኽልል ዘሎ ክቋፅሮ ዝግባእ እዚ እቲ መከላኸሊ ሓይሊ እዩ። ዝኾነ ሓይሊ ተሎ ክወፅእ ኣለዎ ምንም ጥርጥር የብሉን። ሓይሊ ወፂት ክልል ናይ ባዕሉ መከላኸሊ ሓይሊ ተቆፃፀርቲ ግዚያዊ ምሕዳር ነቲ ውሃቦ ማንዴት ስልጣን ኣሎ ኩሉ ትኽእል ከም ማሕደር እዚ ንሱ ክረጋገፅ ኣለዎ ኢልና ንቃለሰልና። መንግስታት ኢትዮጵያን ኤርትራን ወታደራት ኤርትራ ኣብ ትግራይ ኣይተሳተፉን ክብሉ ይነጽውዎ። ኣብ ውሽጢ ትግራይ ዝርከቡ ላዕለዎት ሰበስልጣን ግዚያዊ ምምሕዳር ግን ወታደራት ኤርትራ ኣብ ትግራይ ዝለዓለ ጭፍጨፋን ቅትለትን ከምኡውን ስርቅን ዕንወትን ንብረት ኣብ ምፍጻም ከም ዝርከቡ ይገልጹ። ሓደ ሽሙን ሓላፍነቱን ክግለጸሉ ዘይደለየ ወታደር ኤርትራ ቅድም ክብል ምስ ቪኦኤ ክፍሊ ትግርኛ ኣብ ዘካየዶ ቃለ ምልልስ ወታደራት ኤርትራ ኣብ ዝኣተውለን ዝተፈላለያ ከተማታት ትግራይ ነቲ ህዝቢ ካብ መጥቃዕቲ ይከላኸሉ ነይሮም ኢሉ ነይሩ። ናናሲ ካብ ጀሚርና ብዓዳ ገዳይ ብዓዲ ዳዕሮ ጌርና ናብኡና ትኾነና ናብ ኣክሱም ወላ ብሽረ ሓሊፍና ናብኡና ትኾነና ኣብ ሽረ ኣብ ኣክሱም ንሕና ንወሰከብ ህዝቢ ናይ ትግራዋይ ንሕና ናብሱ ተገዕዳ ነርና እምበር ኣብ ሲቪል ዝዓለመ ዝኾነ ዕላማ ይነበርና። ኣብ ምሻይ ከማን እቲ ህዝቢ ትግራዋይ ኣባና መፅኡ ካብ ፌደራል ድማዕቆብ ነበረ ጥራይና ንርዳእ ነርና። እዚ ኣክሱም ንባዕሉ ካብቶም ሰራዊት ካብቶም ሓሊፎም ትኩሱ ዝነበሩ ናይ ውግእ ኩናት ኮይኑ ግብረ መስዋ ግድን እዩ። ግን ኣብ ህዝቢ ኣብ ሰላማዊ ህዝቢ ዝዓለመ ወላ ሓደ ነገር ከም ዘይነበረ ኣነ ባዕለይ ብዓይኒ መሰኻኽር እየ። ኣብኡ ስለዝነበርኩ ህዝቢ ትግራይ ኣባና መፅኡ ምዕቆብ ነበረ ንሕና ኣንበሻይ ናቱ ዘራይ ናቱ ፀግዒ ናቱ ሓላይ ከም ዝነበርና የዛምን ከምኡ ግን ሓሊፎም ዕላማ ዘይነበሮም ኣብ ፖላሲ ኮይኖም ዝትኩሱ ሓሊፎም ኣብ መንገዲ ጠይቂ ዝገብሩ ዝነበሩ ግብረ ምንስፍዋቦም ግድነት ዘይኮይኑ ግን ኣብ ህዝቢ ኮኔልካ ዝተተኽፈ ኣብ ህዝቢ ኮኔልካ ዝወረደ ዝኾነ ሓደጋ ከምዘየለ ግን ኣነ ባዕለይ የረጋግፀ። መንግስቲ ኢትዮጵያ ኣብ ትግራይ ይፍጸሙ ኣለዉ ንዝተባሃሉ ገመናትን መግሃስታት ሰብኣዊ መሰላትን ከም